كما يتقنوا ناي مدبي تختاتلتي حدش نجر حيزلكم مسئلة سكع مجرشة تختاتلوا مساهم تسنح صحاي حبيبكم مساي نخصنحوا أقدمه بخبي عدم مباركس فتواك ناي مدبي تختاتلتي نايلو معنتي أرستي زتولدنا له ورحي بزعبانا انتاي يبل زبل أرستي حيزلكم مسئلة لهم إذا مالت انتاي مالتيو كابس تولدنا له ورحن معالتن تلاعلو بزعبانا مالت بزعبا نفس وكفسب مالتي مزاينا زتنبي بزعبا مزاينا زصنع انتاي كحبسنا خمس خئل انت امنتاي نجر كم توافيرنا وزيت كنا نسخن نخئل مسمن مصمار كان زلنا نهنا دخم قلنا انتاي اب كمي نجرينا تنكرا نخون بزعبا خمس عتم نجرات زصنع ساينس له استرولوجي زبحال مالتي سلازي نحنا خلاي بزعبا مزاينا اندحر كنفلط دينا مجمريا سولدنا لورحي كنفلط علنا ابينا ورحينا توليدنا ابينا ورحن معالتن انا توليدنا اذا نجر مجمريا كنفلط علنا اذا مسفلطنا اتي خمس عينت نجر زصنع ساينس بزعبانا زقمطو نجر كننبب نخيلنا مالتي مجمرة ناتي مثالي خبكم أنا حجي استولد كله ورحي مسكرمي بجزء قطع رئيس نقولكم زلوه مالتيو مسكرم عسات شوعتي توليده ناتي كوخب انتاي بحال مالتيو ليبراي بحال نفس وكف استولدنا الورحي ناي بعلو ناي كوخب شبه وحيب والله مالتيو برابعي درجة زلو كوخب كانسر يبحال كانسر كابسنة عسرت حامشته سقع حملة عسرته شدشته زلو بعقوز عزرا جزيزة مالتي كابجون 22 سقع جولاي 22 زلو مالتيو سلازي أبزي زلو وصري استولدكم أبزور حز استولدكم كانسر يبهر نايكو خبشم كانسر يزبهر بزعبا بحر يوم استقمت أنا قرنتاي حفارات يوم جن بقول لك عخاء مستوعالتي كم زخون يزقمت تخوخم مالتي تصحف سمعيتهم بقليلو زقدا تولو زكاير سمعيت زلوم عينت سبات يوم بزعبا سبات ويكون لاي نسبات أبزيحهم زحاسبو ويكون لاي زج النغ بزعبا سبات بتعمين سبات بمحساب بمجنا زفلتو عينت سبات يوم أبزور حزي سولود ويكون لاي كوهوبهم كانسر زخون سبات مالتي أرحيقهم زحاسبو حسابهم كلّاي ناب تكبار زغيرو سبات يوم كانسر زبهالو سبات مالتي كالي بزعبهم تصحيف زلو نجر انتاي امنتاي نجر كاتو خلو معوتات زخونو ريل استيت عينت نجر ريل استيت ايجنت خونو خلو بطعمي عوتات خوني خلو كمون مسمقبي ستحازة نجر ون صبو نجر يخعوتهم زخل نجر كم زخونه تصحيف له مالتي إذا مالت انتاي مالتيو بيكر فود اند كوكينج بزبل ملك يتقميط زلو قال عدلنيا قصري ويكون لاي روحو سبحال قصري حد غيزي دكتور قرص كوني خالي وي قصري مريسنا نغبرو نغرات አሉ خغاطمنا زخلاف يوتنا مالتيو ስለዚህ نعاتهم روحو سبحال قصري كلتا شوعات عسرت حدا عسر شدشتا نابلو استتقص قصرتات አለው እዚአቶም أبزور حزين نستولدو عدلنيا روحس قصرتات زبحال يوم مالتي نسرحن نمرعا نفغري حبير كان مسرح كمرص ووم زغبا كوخب كابريكورن مسኦም كخدو مس بحريوم مس كل ነገር كخدو زخلو تخكلنيا تزامدتم كابريكورن زبحال كخدو أبزور حز استولدو سبات أنكار قلنا من تاي نسب بتعمي من كبخاب محبحاب زفوتو عين السبات يمزي أنكار قلنا مي مالتي دخوم ويكون لاي زحل قلنا كأن تاي تولو حرقات قطعات مخانوم زخاء ناتاتهم دخوم قلنا إي مالتي بطعمي زلقوم نجر كأ تبايلو تقميط زلون تاي تمرتي ايفوتون يوم انزب النجر تقميط له مالتيو اب عالمنا ابزور حزي كابستولدو وريات سبات بعلمن يوم اسخا خنرينا مالتي
ኔልሰን ማንዴላ ኣብ ዝወርሒ እዚ ካብ ዝተወለዱ ማለት ካንሰር ኣብ ካንሰር ዝበሃል ኮኸብ ዝጠቃለሉ እዮም ኔልሰን ማንዴላ ናይ ደቡብ ኣፍሪካ ናይ ጸለምቲ ተቃላሲ መራሒ ዝነበሩ እዮም ማለት እዩ ስለዚ ናቶም ኮኸቦም ኣብ ዝወርሒ ዝተወለዱ እዮም ኮኸቦም ከዓ ካንሰር ይበሃል ማለት እዩ ልዕልቲ ዲያና እያ ናይ እንግሊዝ ልዕልቲ ዝነበረት ማለት እዩ ሳውን ኣብ ዝወርሒ እዚ ዝተወለደት ናይ ኮኸባ ሽሙን ካንሰር ዝበሃል ያ ማለት ካብ ፍሉጣት ሰባት ትጥቀስ ሓንቲ እያ ስለዚ ናይ ካንሰራት ካንሰር ዝኾነ ኮኸብኩም ኣብ ዝወርሒ እዚ ዝተወለድኩም ተጻሒፉ ዘሎ ነገር እዚ ማለት እዩ ቀፂሉ ዘሎ ከዓ ሊዮ ዝበሃል ኮኸብ እዩ ካብ ሓምለ 17 ስጋዕ ነሓሰ 17 ብኣቆጻጽራ ግእዝ ዝተወለዱ ሰባት ብዛዕባ ኣቶም ዝተጻሓፈ ትንታኔ ዘቕርበልኩም ማለት እዩ ጁላይ 23 እስካብ ኦገስት 22 ዘሎ ማለት እዩ ብዛዕባ እዚኣቶም ዝተጻሓፈ ነገር እንታይ ወረ ዘይፈቱ ብዙሕ ምዝራብ ዘይፈቱ ዓይነት ሰባት እዮም ኣብ ዝወርሒ እዚ ዝተወለዱ ወይ ኮላይ ኮኸቦም ሊዮ ዝኾኑ ሰባት ኢሉ ተቐሚጡሎ ብዛዕባኦም ዝተቐመጠ ነገር እዚ ተቐዳማይ ማለት እዩ ካልእ እንታይ ብነፍሶም ዝተኣማመኑ ይመስሉ ማለት ብነፍሶም ከም ዝተኣማመኑ መሲሎም ንሰብ ይቐርቡ ግን ብነፍሶም ዘይተኣማመኑ ሰባት እዮም ግን መሲሎም ይረኣዩ ኣብ ቅድሚ ሰባት ይብል እቲ ብዛዕባ ኣቶም ዝተጻሓፈ ነገር ማለት እዩ ካልእ ከዓ እንታይ ለጋሳት ወሃብቲ ይመስሉ ግን ትክክለኛ ለጋሳት ኣይኮኑ ሰባት ክርኢሎም ዝገብርዎ ነገር እዩ እምበር ለጋሳት ኣይኮኑ ኣብ ቅድሚ ሰባት ግን ለጋሳትን ወሃብትን መሲሎም ክረኣዩ ይፍትኑ ይብል ካልእ ብዛዕባ ኣቶም ብዛዕባ ኣብ ዝወርሒ እዚ ዝተወለዱ ሊዮ ዝበሃሉ ሰባት ማለት እዩ ካልእ እንታይ ብዛዕባ ሊዮ ተጻሒፉ ዘሎ ነገር ብዙሕ ምዝንጋዕ ዝፈቱ ዘዘውትሩ ኣብዚሖም ዝዘናግዑ ምዝንጋዕ ዝፈቱ ዓይነት ሰባት እዮም ሩሑስ መዓልቲ ዝበሃል ሶንን ሓሙስን እዩ እዚ መዓልቲ እዚ ንዓቶም ዝተባረኸ ወይ ኮላይ ጽቡቕ መዓልቲ እዩ በዚ መዓልቲ እዚ ዘለይዎ ነገር እንድሕር ገይሮም ክሳኽዐሎም ይኽእል እዩ 1 4 10 13 እንዳበለ ኣቐሚጥዎ ኣሎ ማለት እዩ እዚኦም ንዓቶም ሩሑስ ዝበሃል ቁጽርታት እዮም ካልእ እንታይ ሊዮ ዝበሃሉ ዘይፈትዎ ነገር እንታይ ድቃስ ኣይፈቱን እዮም ደጋጊምካ ምድቃስ ዘይፈቱ ዓይነት ሰባት እዮም ኣብ ዝወርሒ እዚ ዝተወለዱ ወይ ኮላይ ሊዮ ዝበሃል ኮኸብ ዘለዎም ናይ ሊዮ ጠንካራ ጎኖም እንታይ ምስ ሰባት ቶሎ ይተዓራርኹ ይመሓዛዘቡ ማለት እዩ ምስ ሰባት ቶሎ ናይ ምቅራብ ክእለት ኣለዎም እዚ ብጣዕሚ ጽቡቕ ጎኖም ኢናታቶም ማለት እዩ ሕማቅ እናቶም ሕማቅ ጎኖም ከዓ እንታይ እምቢ በሃልቲ እዮም ምንም እሺታ ወይ ኮላይ ሕራይ ምባል ኣይፈቱን እዮም ንመርዓ ንሓዳር ሓቢርካ ንምስራሕ ክመርጽዎ ዝግብኦም ኮኸብ ከዓ ኣኳይረስ ማለት እዩ ኣኳይረስ ንፍቕሪ ንሓዳር ሓቢርካ ንምስራሕ ንሽርክነት ንኩሉ ነገር ክመርጽዎ ዝግብኦም ጽቡቕ ተጻማዲኦም ክሰማምዖም ዝኽእል ኣኳይረስ ዝበሃል ኮኸብ ማለት እዩ ስለዚ ብዛዕባ ሊዮ ተጻሒፉ ዘሎ ነገር እዚ እዩ ኣብ ምንታይ ተዋፊሮም ከዓ ዕውታት ክኾኑ ይኽእሉ ዝብል ነገር ከዓ ክንርኢና ማለት እዩ ኮሜድያን እንድሕር ኮይኖም ከዋጽኦም ዝኽእል ስራሕ ይብል ዲጄ ዝበሃል ነገር ካሎ እዚ ናይ ደርፊ ምምራጽ ኣብ ዝተፈላለየ መዘናግዒ ቦታ ናይ ደርፊ ምዝግጃውን ምምራጽን ስራሕ ከምኡውን ሪል ስቴት ኤጀንት እንድሕር ኮይኖም ምስ ገዛ ዝተተሓዘ ነገር ውን እንድሕር ሰሪሖም ዕውታት ክኾኑ ይኽእሉ እዮም ይብል እቲ ጽሑፍ ማለት እዩ ኣብ ዓለምና ካብ ዘለው ውሩያት ሰባት ኣብ ዝወርሒ እዚ ዝተወለዱ ወይ ኮላይ ኮኸቦም ሊዮ ዝኾኑ ቀዳማይ መን እዩ ባራክ ኦባማ እዩ ኣቐዲሙ ናይ ኣሜሪካ ፕሬዝዳንት ዝነበረ ባራክ ኦባማ ኣብ ዝወርሒ እዚ ካብ ዝተወለዱ ሰባት ሓደ እዩ ወይ ኮላይ ኮኸቡ ሊዮ ዝኾነ ሰብ ማለት እዩ ካልእ እውን ብተወሳኺ ካልእ ውሩይ ሰብ መን እዩ ኣብ ዝወርሒ እዚ ዝተወለደ ማለት እዩ ቢል ክሊንተን ናይ ቅድም ናይ ኣሜሪካ ፕሬዝዳንት ዝነበረ ጄኒፈር ሎፔዝ ውሪቲ ዝኾነት ሳዕሳዒትን ደራፊትን እያ ስለዚ ሳውን ሊዮ ዝኾነ ኮኸብ ዘለዋ ወይ ኮላይ ኣብ ዝወርሒ እዚ ዝተወለደት እያ ካልኦት ውሩያት ሰባት እውን ኣለው ናታትኩምን ዝተጻሒፉ ዘሎ ነገር እዚ እዩ ብትክክል ምስ ባህሪኹም ይኸይዶ ማዕርኽ እንደይ ውሽጥና ንፈልጦ ንምባል ዝቐረበ ነገር እዩ እስኪ ቼክ ግበሩ ማዕርኽ እንደይ እቲ ጽሑፍን ናህና ባህሪን ይኸይድ እዩ ትክክል ድዩ እስኻትኩም ቼክ ንክትገብርዎ ናባኻትኩም ገዲፈ የለኹ ማለት እዩ ብሻርሻይ ደረጃ ተቐሚጡ ዘሎ ኮኸብ ቪርጎ እዩ
ካብ ነሓሰ 18 ስጋዕ መስከረም 13 ዘለው ቪርጎ ይበሃሉ ማለት እዩ ብኣቆጻጽራ ግእዚዚ እዞም ኣብዚ ወርሒ ዝተወለዱ ሰባት ብብዙሕ ነገር ክዕወቱ ዝኽእሉ ሰባት ምዃኖም እዩ እቲ መጽናዕቲ ዝቐምጦ ማለት እዩ ካልእ እዞም ኣብዚ ወርሒ ዝተወለዱ ማለት ኮኸቦም ቪርጎ ዝኾኑ ሰባት ብዕምቀት ብዙሕ ምስትውዓል ዘድልዮ ስራሓት እንድሕር ሰሪሖም ክዕወቱ ዝኽእሉ ሰባት እዮም ምክንያቱ ብጣዕሚ ኣስተውዒሎም ነገራት ኣስተውዒሎም ዝገብሩ ሰባት እዮም ብዕምቀት ሓሲቦም ተንቲኖም ዝገብሩ ሰባት እዮም እዚ ብጣዕሚ ናታቶም ጠንካራ ጎኖም ኢሉ ዝቐምጦ ማለት እዩ ካልእ ከዓ ኣብዚ ወርሒ ዝተወለዱ ማለት ኮኸቦም ቪርጎ ዝኾኑ ሰባት ህይወት ብምኽንያት ብደረጃ ክመርሑ ዝደልዮም ሲኢልካ ብኣጋጣሚ ክነብሩ ዘይደልዩ ኩሉ ነገር ብደረጃ ብምኽንያት ብጊዜ ዝቕየር እዩ ኢሎም ዝኣምኑ ዓይነት ሰባት ምዃኖም እቲ መጽናዕቲ ኣቐሚጥዎ ዘሎ ማለት እዩ ካልእ እንታይ እዩ ብዛዕባ ቪርጎ ተቐሚጡ ዘሎ ነገር እንታይ እዩ ንመሪሕነት ዝበቕዑ ሰባት እዮም በሊሕ ኣእምሮ ዘለዎም ዘስተውዕሉ ብምትንታን ብዕምቀት ዝሓስቡ ሰባት ስለ ዝኾኑ ንመሪሕነት ክበቕዑ ይኽእሉ እዮም ኢሉ ኣቐሚጥዎ ማለት እዩ ካልእ ከዓ እንታይ ብዛዕባ ቪርጎ ተቐሚጡ ዘሎ ነገር እንታይ እዩ ልቦም ዝመልአሎም ሓሳቦም ንምግላጽ ዘይፈርሑ ብድፍረት ሓሳቦም ውሽጣዊ ስምዒቶም ምግላጽ ዝኽእሉ ዓይነት ሰባት እዮም ኢሉ ኣቐሚጥዎም ኣሎ ንቪርጎ ርሑስ ዝበሃል መዓልቲ ረቡዕ እዩ ዕድለኛ ዝበሃሉ ቁጽርታት ናይ ቪርጎ ከዓ 5 14 23 32 እናበለ ብዙሕ ቁጽርታት ተጠቂሶም ኣለው ስለዚ ከምዚ ዓይነት ቁጽርታት ንቪርጎ ርሑስ ዝበሃል ቁጽሪ እዩ ኢሉ ኣቐሚጥዎ መጽናዕቲ ማለት እዩ ዕድለኛ ወይ ኮላይ ርሑስ ዝበሃል መዓልቶም ከዓ ንቪርጎ ረቡዕ እዩ ካልእ ንስራሕ ይኹን ንመርዓ ንፍቕራዊ ህይወት ሓቢርካ ንምስራሕ ክመርጽዎም ዝግብኦም ኮኸብ ከዓኒ ፒሰስ እዩ ኢሎም ፒሰስ ክመርጹ ኣለዎም ኢሉ ኣቐሚጥዎ መጽናዕቲ ማለት እዩ ጠንካራ ጎኖም ናይ ቪርጎ እንታይ እዩ ፍሉይ ክእለት ኣለዎም ብዙሓት ዓይነት ክእለታት ዘለዎም ዓይነት ሰባት እዮም ቪርጎታት ኢሉ ኣቐሚጥዎም ዘሎ ናይ ቪርጎ ድኹም ጎኒ ተባሂሉ ዝውሰድ ከዓ እንታይ እዩ ኣብዚሕኻ ንነፍስኻ ምውቃስ ኣብዚሖም ንነፍሶም ዝወቕሱ ዓይነት ሰባት እዮም ቪርጎ ኣብ ምንታይ ስራሕ እንድሕር ተዋፊሮም እዮም ዕዉታት ክኾኑ ዝኽእሉ ኣብ ፕሮፌሽናል ሃውስ ኪፐር እንድሕር ኮይኖም ኣካውንታንት ኮምፒውተር ኢንጂነሪንግ ወይ ኮላይ ኒውትሪሽኒስት እንድሕር ኮይኖም ምስ ምግቢ ዝተተሓዘ ነገር እንድሕር ሰሪሖም ዕዉታት ክኾኑ ይኽእሉ እዮም ኣብ ከምዚ ዓይነት ስራሓት እንድሕር ተዋፊሮም ማለት እዩ ኣብ ዓለምና ካብ ዘሎ ውሩያት ሰባት ማለት ኮኸቦም ቪርጎ ዝኾነ ክጥቀሱ ዝኽእሉ ቢዮንሴ ኮኸባ ቪርጎ እዩ ካልእ እውን ማይክል ጃክሰን ናይ ማይክል ጃክሰን ኮኸቡን ቪርጎ እዩ ካልእ ኮቤ ብራያንት ዝበሃል ናይ ባስኬትቦል ተፃዋቲ ዝነበረ እሱን ቪርጎ ዝኾነ ውሩይ ሰብ ማለት እዩ ካልኦት እውን ኣለው እዚኣቶም ንምሳሌ ዘለዓልክዎም ማለት እዩ ስለዚ ብዛዕባ ቪርጎ ተቐሚጡ ዘሎ ነገር እዚዩ ናታትኩም እንታይ ይመስል ዝተጻሓፈ ነገርን ትክክለኛ ናታትኩም ባህሪን ናይ ህይወት ምርጫን እንታይ ይመስል እስኪ ቼክ ግበርዎ ተጻሒፉ ዘሎ ብሕጽር ዝበለ እዚ ይመስል ማለት እዩ ብዛዕባ ቪርጎ ስለዚ ብዛዕባ ዝተወለድናሉ ወርሒ ብዛዕባና እንታይ ይብል ብዝብል ነገር ዘቕረብኩልኩም እዚ ይመስል ኣብ ቀጻላይ ብኻልእ መደብ ክንራኸብ ኢና ጠቃሚ ኮይኑ እንድሕር ረኺብኩም ሞ ላይክ ምግባር ኣይትረስዑ ከምኡውን ካልኦት ሰባት ንኽከታተልዎ ሼር ግበሩ ዘለኩም ርእይቶ ኣብ ኮሜንት ጸሓፉለይ ሓደሽቲ ዝኾንኩም ናይ መደበይ ተኸታተልቲ ከዓ ሰብስክራይብ ምግባር ከይትርስዑ ሓቢርኩም ምሳይ ስለ ዝጸናሕኩም ኣዝየ ዘመስግን የቐኒለይ ሰላም ኩኑ